السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ከመይ ትኾኑ ክቡራት ተኸታተልቲ ቴሌቪዥን ሰላም? ከመይ ቀኒኹም እንዳበልና ናብዚ ሰሙናዊ ዝኾነ ፕሮግራምና ወይ ከዓ መደብና ስሕርን ዓይንን መድሃኒቱን ሩቅያ ሸርዕያ ኣብ ትሕቲ ዝብል ቀሪብናልኩም ኣለና። ሎሚ እውን ከምኡ ምሳና ሸኽ ኣቡ ሓኒፋ ኣሎ። السلام عليكم ورحمة الله وبركاته ሸኽ ኣቡ ሓኒፋ። وعليكم السلام ورحمة الله تعالى وبركاته ኣደምሶን፣ ከምኡ ድማ እቶም ክቡራት እና ልባዊ ሰላምታ ከቕርብ እፈቱ። ወይ مرحبا بكم። الله يسلمك، بارك الله فيك ሸኽ ኣቡ ሓኒፋ፣ እንኳዕ ደሓን መጻኻ። መጀመርያ ኣቡ ሓኒፋ፣ እቲ ዝሓለፈ ግዜ ትዝክር እንድሕር ኮንካ፣ ተዛረብናዮ ጉዳይ እንታይ እዩ ነይሩ? ናይ ስሕርን ሓሰድን ወይ ዓይኒ መድሃኒት ኣብ ዝብል ኢና ዘለና። ካልኣይ ክፋል ጌርና ነርና ማለት እዩ። ሎሚ እውን ሳልሳይ ክፋል ናይቲ ሓሰድ፣ ስሕርን ዓይንን ኢልና ዘምጻናዮ። እሞ ኸዓ ኦፍ ኮርስ ኣብቲ ሓሰድ ኢና ኣቲና ዘለና። ብዛዕባ ሓሰድ ብዙሕ ተዘራሪብና ማለት እዩ። ሎሚ እውን ከምኡ ሳልሳይ ክፋል ናይ ንተዓዘብትና እውን ቃል ኣቲናሎም ነርና። ብዛዕባ ሓሰድ ዝበሃል ጉዳይ፣ ሓደ ሰብ ሓሰድ ኣለኒ ክብል ምልክታቱ እንታይ እዩ? እንታይ እዩ ምልክታት ናይ ሓሰድ? ወይ ሓሰድ ኣለዎ ትብሎ ሰብ ወይ ከዓ ንሱ እውን ተሓሲደ ኣለኹ ኢሉ ንኽፈልጥ እዩ። እንታይ እንታይ ምልክታት ምስ ዝርኢ እዩ? ወይ ከዓ ንኽፈልጥ እውን እንታይ ክገብር ኣለዎ? እዚ ብሓፈሽኡ ክንሪኦ፣ ድሓር ከዓ መጨረሻ ናይዚ ጉዳይ እዚ ዕላጅ እንታይ እዩ ወይ መድሃኒቱ ድማ መፍትሒኡ እንታይ እዩ ዝብል እውን ክንርኢ ኢና ማለት እዩ ኣብታ ዘላትና ግዜ። ስለዚ መጀመርያ ምልክታቱ እንታይ እዩ ኣብ ዝብል ክትገልጸልና፣ بارك الله فيك። الحمد لله والصلاة والسلام على رسول الله وعلى እዚ ናይ መንፈሳዊ ሕማማት ዘለና ከም በዓል ዓይኒ፣ ዓይኒ ሰብ ክንብል ከለና፣ ሓሰድ ክንብል ንሓደ ሰብ ንለኺፍዎ ወይ ድማ ጀኒ ወይ ኣጋንንቲ ነዚ ይስሕብዎ ኣለዉ፣ ይጎድእዎ ኣለዉ፣ ሃስይዎ ኣለዉ፣ ብውሽጢ ብደገ። እዚ ኩሉ ኣበይ ኢና ነእትዎ ማለት እዩ? ናይ መንፈሳዊ ዓይነት ናይ ሕማማት ንኽቐለልና ምእንታን ንሕና ክንረኽቦ ዘሎ ሕማማት ናይ ሜዲካል ንብሎ ማለት እዩ። ናይ ሕክምና ትኸይድ፣ እቲ ፈውሲ ናቱ ገለ በቲ ዝተፈላለዩ ዓይነት ናይ መድሃኒታት ገለ ዝህብዎ፣ እቲ መሓካይ ገለ ዝፍወስ፣ ናይ ስነ ኣእምሮኣዊ ዝኣመሰለ ዓይነት ናይ ጭናቕ፣ ስትረስ፣ ዲፕሬሽን፣ ኣንግዛይቲ ገለ ዝበሃል፣ እዚ ድማ እቲ ናይ ስነ ኣእምሮኣዊ። እታ መበል ሳልሰይቲ ድማ እዚ ሒዝናዮ ዘለና ትሕዝቶ። ኣብዚ ንሕና ሒዝናዮ ዘለና ትሕዝቶ ዳርጋ ተኣታተወ ዓይነት ናይ ምልክታት ክህሉ ክእል እዩ ኣደምሶን። ከምቲ እውን እዚ ሒዝናዮ ዘለና ንሕና መደብን እቲ ናይ ስነ ኣእምሮኣዊ ዝኣመሰለ ዓይነት ናይ ሕማም ሰባት ንሓንሳብ ዝሃስዮምን ዝጎድኦምን ተመሳሰሊ ዓይነታት ምልክታት ክረኣየሉ ይኽእል እዩ ኣብዚ ክልተ እዚ። ኣብዚ ናይ ሳይኮሎጂ ዝኾነ ወይ ማለት እዩ፣ ናይ ሓንጎል ጭንቂ ነገራት ዘሕድሩ ገሊኦም፣ እቲ ምልክታት ዳርጋ ተኣታተወን ተመሳሰልን ክኸውን ይኽእል እዩ። ግን ንሕና እዛ ሒዝናያ ዘለና መደብ፣ ኣብ መንጎ ናይ ሓደ ሰብ ስሕሪ ዘሎ ብስሕሪ ብእደ ሰባት፣ ተቢሉ ዘሎ፣ ተጎዲኡ ተሃስዩ ዘሎ፣ ከምኡ ድማኒ በቲ ሓደ ሸነኽ ድማኒ ናይ ዓይኒ ሰብ፣ ዝጎድኦ፣ ምልክታት፣ ኣብ መብዛሕትኡ፣ ሓደ ክኸውን ይኽእል እዩ። ግን እታ ትፈልያ ናይ ዓይንን ናይ ሓሰድን ንበሎ ሕጂ እዚአን ተን ቀንዲ ንዓና ዘድልያና ዘለዋ ሓንቲ ነገር እዚኣ ድማኒ ኣብ መብዛሕትኡ እቲ ናይ ዓይኒ ሰብ ክኸውን እንከሎ፣ ኣደምሶን ናይ ግዳማዊ እዩ ንብሎ ማለት እዩ። ናይ ውሽጥኻ ኣይኮነሲ ብውሽጢ ሓደ ሰብ ክንዲ ዝብለካ ወላሂ ድምፂ ክሰምዕ ጀምር ኣለኹ። ከምዚ ሓደ ነገር ንዓይ ስዕበን ዘሎ ኮይኑ ይሰምዓኒ፣ ከምዚ፣ ፅላለት ዓይነት ድሕሪ ይኸይድ ኣሎ ይብለካ ነው እቲ ጅን ዘለዎ ማለት እዩ፣ ወይ ድማ ሸይጣን ዝኣተዎ ሰብ ገለ ወይ ኣጋንንቲ ዝጎድእዎ ሰብ። ድምፅታት ይሰምዕ፣ ይፃረፉኒ ወይ ድማ ብዛዕባይ ክዛረቡ ሰምዕ ኣብ ውሽጢ ድዩ ወይ ድማ ኣብ ደገ ገለ ይብለካ ሓደ ሰብ። እዚታት ሓደ ካብቲ ናይ ምልክታት ናይ ውሽጣዊ ንብሎ ማለት እዩ። ወይ ድማ ናይ ኣካላዊ ኣለዉ ብዙሓት ሰባት ዝሓሙ ብሰንኪ ናይቲ ስሕሪ ዝግበረሎም። ናይ ዓይኒ ኣብ መብዛሕትኡ ዳርጋ 60 ካብ ሚእቲ ንበሎ ሕጂ ናይ ኣደምሶን ይብለካ ሓደ ሰብ ኣነስ ኩሉ ግዜ ዕንቅፋት ረክብ ኣብ ሂወተይ። ናተይ ዝኣመሰለ ነገራት ከሳልጥ ኣይክእልን እየ። ሓንቲ ነገር ጅምር ኣብላ፣ ጠይብ፣ ኣይፍጽማን። ያኒ ይጅምር ሓደ ነገር ግን ደኣ ኸኒ ኣብ መንጎ ዕብስ ዝብል እቲ ድሌት ናይዚ ነገር እዚ ደልዮ ዝነበርኩ፣ ሃሪፈዮ ዝነበርኩ መንጎ ይቋረጽ። ነታ ነገር እቲኣ ክቕጽል ኣይክእልን እየ። ብከምኡ ዝኣክል ኣብ ሓደ መደብን ኣብ ሓደ ነገር እስትቕራር ዝበሃል ኣይረክብን። ስራሕ እንድሕር ኮይኑ ብፍጹም ከምቲ ካልእ ሰብ ንነዊሕ ዓመታት ይኹን ገለ ብሓንቲ ስራሕ ቀጺሉ ዝሰርሕ ኣነ ከምኡ ኣይኮነለይን። ናይ ወርሒ ክልተ ወርሒ ዝሰርሕ ኣብታ ስራሕ እቲኣ ያ እማ ኣነ ጠንጢነዮ ገዲፈዮ ይኸይድ፣ ያ እማ ብሓደ ሸነኽ ኮይኑ ኣይንሰማማዕን ኣብቲ ስራሕ ወይ ድማ ንሳቶም ይውፅኡኒ። ጠይብ፣ ቀራር ዝበሃል የብለይን። ከምኡ ድማ ኣብቲ ናተይ ዘሎ፣ እንታይ ዝበሃል፣ ናይ መዓልታዊ ይኹን ወይ ድማ ናይ ህይወታዊ፣ ናይ ኣብ ህይወቱ ዝርከብ፣ ርክባት ምስ ካልኦት ገለ፣ ያ እማ ሰባት፣ ኣይደልይዎን፣ ይነጽግዎ ወይ ድማ ንሱ ምስ ሰብ ክቐርብ ኣይክእል። ከምኡ ድማኒ፣ እቲ ድሌት ናይ ዝኾነ ነገር ሕጂ ሓንቲ ነገር ደልያ እዛ ነገር እዚኣ፣ ኣይትኾነለይን። እቲ ዕንቅፋት ሙምኪን ኣነ፣ ንኻልኦት ሰባት ነዛ ነገር እዚኣ ንኽረኽብዋ ይሕግዞም። ኦኬ፣ ኣነ ሕግዞም ባዕለይ። ጠይብ፣ እዛ ነገር እዚኣ ንዓይ ትድልየኒ፣ ኣነ ምሽ ከም ዝረኽብዋ ብዝበለፀን ብዝቐልጠፈን ብዝቐለለን ኣገባብ ነዛ ነገር እዚኣ ከም ዝረኽብዋ፣ ወይ ድማ ንኽረኽብዋ ምእንታን ኣነ ተሓባበሮም ይሕግዞም። ግን ንዓይ እዛ ነገር እዚኣ ዝኸበደት ነገር ኣብ ህይወተይ ክትከውን ትኽእል። ኣነ ነዛ ነገር እዚኣ ሲ ነታ ንዓይ ተድልየኒ ዘላ ክገብራ ኣይክእልን። ምሳሌ ሕጂ ኣደምሶን ሕጂ ምሽ ይብሉኻ፣ ባብ ነጃር ሙኸላዕ፣ ያኒ ይብሉኻ፣ ናይ ፍልኛሞ ማዕጾስ ኩሉ ግዜ ሰባር እዩ። ናይ ክንደይ ሰባት፣ እንታይ ማዕጾ ይዕሪ፣ መስኮታት ገለ ይዕሪ፣ ግን እታ ናቱ ኣይክእላን። ከምኡ ድማ ሕጂ መሰል እዮም ዝብልዎ ነው። ሓደ ሰብ እንድሕር ደኣ ብጣዕሚ ህኩይ እንድሕር ኮይኑ ብዛዕባ ናይ ዝግድሶ ነገራት፣ ግን ደኣ ኸኒ ኣብ ዓይኒ ሰብ ክኸውን እንከሎ መብዛሕትኡ እዚ ሓደ፣ ብናይ ትህኪት ኣይኮነን፣ ብናይ፣ ያኒ ድልየት ናይዚ ነገር እዚ ስለ ዘይሃለዎ ኣይኮነን። ግን ደኣ ኸኒ እቲ ዕንቅፋት ጠይብ ከቢድ ኾኖ ንሓንቲ ነገር ጀሚሩ ክቕጽላ ኣይክእልን እዩ። ንሓንቲ ነገር ተድልዮ ዘላ ዘብሎ ነዛ ነገር እዚኣ ንኻይትኾነሉ፣ ንኻይትስምረሉ፣ ጠይብ ዝዓጋግቶ ብዙሕ ነገራት ይመጽእ፣ ብዙሕ ዕንቅፋት ይርከቦ፣ ይጓንፎ ኣብ ህይወቱ። እዚ መብዛሕቱ ብዓይነ ሰብ ዝመጽእ ክኸውን ይኽእል እዩ። እዚኣ ሓንቲ ፍልይ ተብሎ ማለት እዩ፣ ነቲ ናይ ዓይነ ሰብ ብኸምኡ ኢና ንብል። መብዛሕቱ፣ ኣብ ትምህርቱ፣ ኣብ ስርሑ፣ ኣብ ርክቡ ምስ ካልኦት ሰባት፣ ኣብቲ ዘድልዮ ዘሎ ነገራት ምፍፃም ዘይምኽኣሉ ሰብ እዚ፣ ከምኡ ድማ እቲ ነገር እቲ ኣይሰምረሉን። እዚታት መብዛሕትኡ ካብ ዓይነ ሰብ ዝመፀ ስለ ዝኾነ፣ እቲ ነታ ናይ ዓይነ ሰብ ፍልይ ተብላ ካብቲ ካልኦት ዝኣመሰለ ሕማማት ንዓና ወይ ድማ ሒዝናዮ ዘለና፣ ጠይብ፣ ናይ ዓይነ ሰብ መብዛሕትኡ ብእንታይ ዝበሃል እዩ፣ ኣብ ደገ እዩ ገለ ዝንፀርን ዝቕላዕን ዝረኣይን እዩ። እቲ ካልእ ዘሎ ሰምብረ፣ ሕማም ርእሲ፣ ጠይብ፣ መማኽነይታ ዘይብሉ፣ ጭው ብለው ንሓደ ሰብ ይቕንዘው፣ ርእሱ ከብዶ፣ ከምኡ ድማ ኣብ ተወሰነ ዝኣመሰለ እዋናት ዕብስ ብሎ እቲ ኣፍ ልቡ፣ ረሃፅ ብዘይ ሓደ፣ እንታይ ዝበሃል፣ ብዘይ ሓደ ምኽንያት ዘይብሉ። ወላ ሓተ ቁሪ ገለ እንድሕር ኣለኹ። الغريب والعجيب፣ እቲ ዝገርመካ ድማ ስብሓን ትሽትሹ ገለመታት ሓደ ሙምክን ብል፣ ሙምክን ክብድ ዝበለ ክዳን ተኸዲኑ ስለ ዘሎ ገለ ትብሎ፣ ግን ደኣ ኸኒ ኣብ ኢዱ፣ ጠይብ፣ ኣብዚ ኢዱ ገለ፣ ጠይብ፣ ይርህፅ፣ ይበኪ ብዘይ ሓደ ምኽንያት፣ ክስሕቕ ትሪኦ፣ ከምኡ ድማ ከምዚ መቕሪብ ገለ ክኸውን እንከሎ ወይ ድማ ፈጅር ክኸውን እንከሎ እንድሕር ደኣ ሰብ ኣይበለን፣ ተሲኡ ኣሎ እንድሕር ኮይኑ፣ ኣብዘን ክልተ እዋናት እዚኣተን ብጣዕሚ እዩ ዝኸብዶ፣ ብጣዕሚ እንታይ ዝበሃል የብሎ ማለት ከምዚ ዝተጨነቐ ሰብ ገለ ከምኡ ስምዖ ኣብዘን ክልተ እዋናት እዚኣተን መቕሪብን፣ ጠይብ፣ ማለት ጸልማት እቱ ክብል እንከሎ፣ ከምኡ ድማ ኣብ ወጋሕታ ክኾን ከሎ፣ ፀሓይ ክትበርቕ እንከላ ሰብ እዚ ትሪኦ በቃ ዕብስ ዝብሎ እቲ እንታይ ዝበሃል ናቱ ማለት እዩ። ኣፍ ልቡ ገለ ዕብስ ብሎ፣ ይኸብዶ እቲ ኩነታት ናቱ። ከምኡ ድማ ናይ ኣካላት ዝኣመሰለ ኣብ ተወሰነ ማለት ሕጂ ሙምክን ሓደ ሰብ መግለፂ ዘይብሉ ዓይነት ናይ ሕማም ኣብ ናይ ከብዱ ንበሎ ሕጂ እንድሕር ደኣ ሓደ ሰብ እንዳበልዐ ሪኦሞ፣ ክበልዕ እንከሎ ሪኦሞ፣ እቲ ብልዒ ናቱ፣ እቲ ኣበላልዓ ናቱ፣ እዚታት ንበሎ ሕጂ ብሓደ ውራይ ዶ ኣብ ሓደ ቤት መግቢ ገለመታት ወይ ድማ እንዳበልዐ እንከሎ ወይ ድማ ምስ ስድራ ቤት ወይ ድማ ምስ ኣዕሩኽቱ ገለ፣ ጠይብ፣ ንሓደ ጠሚትዎ በቃ እቲ ኣበላልዓ ናቱ ነኒ፣ ጠይብ፣ ኩላሰ ናቱ ገለመታት ትብለካ ነው። ንሕና ስብሓን ኣብ ግምትና ዘይነሕድሮ በዚኣተን ዝኣተዎ ምምክን ሓደ ሰብ ብዙሕ ሕማማት ናይ ዝተመኮ ናይ ገለ የሕድር፣ እቶም ሓካይም ክብሎ ክፈልጦ ኣይኮኑ። ከምኡ እንዳብልካ ድማ ምምክን ኣብቲ ስውነቱ ሰብ እዚ ዝተፈላለዩ ዓይነት ናይ ሕማማት ብሕክምና ክፍለጥ ዘይከኣል። እዚታት ኩሉ ካብቲ ብዓይኒ ሰብ ዝመፅእ ነገራት ይኸውን ማለት እዩ። ኣደምሶ። እዎ፣ ኣብ ገለ ሰባት፣ ኣቡ ሓኒፋ፣ ብፍላይ ድማ ከምዚ ዓንተወይ ዝበልካዮ ኣብ ግዜ ቁሪ ንሳቶም ብጣዕሚ ሃሩር ኾኖም፣ ኣብ ግዜ ዋዒ ድማ፣ እወ፣ ኣብ ግዜ ዋዒ ድማ ክኸውን ከሎ ንሳቶም ቁሪ ይኾኖም ወይ ብፍሉይ ድማ ሓደ ገለገለ ሰባት ኣብ እግሮም ጥራሕ እቲ ዛሕሊ ትሪኦ ወይ ኣብ ኢዶም ጥራሕ እቲ ዛሕሊ ወይ ዋዒ ኣንጻሩ ማለት እዩ። እዚ ብሓደ ወገን፣ ካልእ ወገን ድማ እዚ ተሳቁጦ ሻዕር ሕጂ ብፍላይ ኣብ ደቂ ኣንስትዮ ጨጉረን ይኸይድ ይረግፍ ማለት እዩ። ጽቡቕ ዝነበረ ኣብ ናይ ምርጋፍ፣ ከምኡ እውን ከምዚ ብኽያት ብዘይ ምኽንያት በቃ ዝበኽያ ብዘይ ምኽንያት፣ ብዱን ኢራዳ ከምዚ ዓይነት ነገራት እዚታት ካብኡ ድዩ ሓደ? እዋ፣ ከምኡ እንዲማ ሓደ ሰብ ብዘይ ሓደ መመኽነይታ ክበኪ ትሪኦ ወይ ድማ ክስሓቕ ዘይኣመሉ፣ ዘይልምዲ ናቱ ኣሎ እኮ ሰባት ኩሉ ግዜ፣ ኦኬ፣ እታ ፍሽኽታ ትበሃል ወይ መስሓቕ ዝበሃል ካብኣቶም ዘይፍለ፣ ከምኡ እዩ እቲ ናቱ ተፈጥሮ። ግን እዚ ዘይኣመሉ፣ እንታይ ዝበሃል ናቱ፣ ዘይልምዲ ናቱ፣ በቃ ይበኪ ወይ ድማ ይስሕቕ። ንምንታይ ትስሕቕ ዘለኻ ወይ ድማ ንምንታይ ትበኪ ዘለኻ ትብሎ ከለኻ፣ ሙምክን ንምንታይ እዩ እዚ ነገራት እዚ ዝኸውን ዘሎ ማለት እዩ። ጨጉሪ ብዝያዳ ኣብ ደቂ ኣንስትዮ ትፈልጠን ኢኻ፣ እቲ ጠቢዓ ናይ ጓል ኣንስተይቲ፣ እቲ ፈጣጥራ ናይታ ጓል ኣንስተይቲ ረብል ዓለሚን ስብሓን ወተዓላ ንዓ ክፈጥራ እንከሎ፣ ጠይብ፣ ድልየት ናይ እንታይ ዝበሃል፣ ያኒ ባህግን ድልየት ናይ ክትረኣይን እቲ መልክዕ ናታ፣ ያኒ ተሸላሊማ ተፀባቢቓ ክትቀርብ ኣብ መንጎ ካልኦት መሓዙታ ይኹን ወላ ኣብ ቅድሚ ሰብኡት እውን፣ እንታይ ዝበሃል፣ ያኒ ክረኣያ ዝፈትዋ ብዙሓት ኣለዋ። እዚ ካብቲ ጠቢዒ ናይታ ጓል ኣንስተይቲ ረብል ዓለሚን ዝፈጠራ ካብኡ ማለት እዩ። ወይ ድማ ዝፈጠራ ኣብኣ ዝፈጥሮ ስብሓን ወተዓላ ክትረኣይ ትፈቱ እያ ጓል ኣንስተይቲ። ጠይብ፣ ተሸላሊማ፣ ተፀባቢቓ ኣቢላ ገለ እዚ ናታ ተፈጥሮ። ብኸምኡ ዝኣክል ኣብ መንጎ ካልኦት ደቂ ኣንስትዮ ንሳ፣ ያኒ ስብሓን፣ ምምክን ተመሻሺጣ ፅቡቕ፣ እንታይ ዝበሃል፣ ወይ ድማ ተቆኒና ገለ ትቐርብ እሞኒ፣ ካልኦት ክሪኣ እንከለዋ እሳ እንታይ እዩ ዘሎ ኣብቲ ልበንን ኣብ ሓሳባተን እዘን ኣንስቲ እዚኣተን ብዛዕባ ናይቲ ንሳ ገይራቶ ዘላ ወይ ድማ እቲ መልክዕ ናታ ወይ ድማ እቲ ኣመሻሽጣ ናታ ገለሲ ከመይ እንሳተን ዝሪኦ ዘለዋ ገለመታት ንሳ ክትፈልጦ ይትኽእልን እያ። ለኣኖ እዚ ኣብ ሕቡእ ስለ ዝኾነ ውሽጠን ስለ ዘሎ፣ በዚ ዝኣክል ኩሉ ግዜ ነተን ኣሕዋትና ንብለን ተጠንቀቓ። ብዙሕ ሓደ ሲ፣ ወላ ኣብ መንጎ ደቂ ኣንስትዮ ሓደ ውራይ ኣሎ እንድሕር ኮይኑ፣ ኣብ መንጎ ደቂ ኣንስትዮ ጥራይ ኢኽን ንስኻትክን ክትህልዋ፣ ወላ ሽዑ ሲ፣ ወላ ምቕናዓት እንድሕር ደኣ ዘይተኸደንክን ገለመታት ይፍቀድ እዩ ኣብ መንጎ ደቂ ኣንስትዮ። ጠይብ፣ ካልእ ጓና ዝኣመሰለ ሰብ ኣይርኣይክ ደኣ እምበር፣ ኣብ መንጎ ደቂ ኣንስትዮ ወላ ሓንቲ እንታይ ዝበሃል የብሉን ክትብላ ወይ ድማ ትሸርዖ ከምኡ ክብላ እንከሎ፣ ጠይብ፣ ትብላ ንስኻ፣ ኣይዋ፣ በስ፣ ያኒ፣ ኩለን ኣብ ቅድሜኺ ዘለዋ ሲ፣ ያኒ፣ እንታይ ዝበሃል፣ ያኒ፣ ጽቡቕ ዝሓስባልክን ወይ ድማ ጽቡቕ ዝፈትዋልኪ ጌርኪ ትውሰድዮ። ብፍጹም። እሞ እዚኣተን ደኣ ኣሕዋተይ እንድየን፣ እዚኣተን ደኣ ኣዝማደይ እንድየን፣ እዚኣተን ደኣ መሓዙታትን ወላ ተኾና ኸ። ጠይብ፣ ሰይድና ያዕቁብ ዓለይሂ ሰላም ንወዱ ዩሱፍ ከጠንቅቖ እንከሎ፣ "ተጠንቀቕ፣ እዛ ንዓይ ዝነገርካኒ ብዛዕባ ናይታ ሕልሚ እቲኣ ንኣሕዋትካ ኣይትንገሮ።" ኦኬ፣ ኣብ ተንኮል ከይሓስቡልካ፣ ሕማቕ ከይሓስቡ። ኣሕዋቱ፣ መን ኢኻ ዝብሎ ዘሎ? ጓና ኣይኮን፣ ሓወቡኡ፣ ኣኩኡ፣ እምቧ፣ ኣንታ ክፈላልዮም እኮ ደልዩ ገለመታት፣ እምቧ፣ ትብል፣ ሙምኪን፣ ላ፣ ኣቡኡ። ማዕረ እዮም ዝበጽሕዎ ኩላቶም እቶም ደቁ። ግን ደኣ ከንፈልጦ እዩ እቲ ናቶም ዘሎ ጠባይ ገለመታት። ሕጂ ነቲ ወዱ ካብ ኣሕዋቱ ከጠንቅቖ እንከሎ ሲ እንታይ እዩ ዘርእየካ ዘሎ ማለት እዩ? እቲ ናይ ተፈጥሮ ናይ ደቂ ሰብ ዝምድናን ሕውነትን ቅርበትን ርሕቀትን ኣየብሎን እዩ፣ ኣይወስኖን እዩ። እቲ ጠቢዓ ናይቲ ወዲ ሰብ፣ እቲ ተፈጥሮ ናይቲ ወዲ ሰብ ሓደ ሓሳድ እንድሕር ኮይኑ፣ ወላ ኣብ መንጎ ስድራ ቤቱን ነቶም ኣሕዋቱን እውን ካብኡ ኣይብሉን እዮም፣ ኣይድሕኑን እዮም። ከምኡ ዝኣመሰለ ኣክንዲ ንስኻ መን እዩ ወይ ድማ መን ኣይኮነን እቲ ሓሳድን ዘይሓሳድን ትጉርጉር፣ ተጠንቀቕ። ኩሉ እቲ መከላኸሊ ኣብ ከምዚታት ዝኣመሰለ ክውሰድ ዝግብኦ፣ ጠይብ፣ ብዝያዳ ድማ እተን ደቂ ኣንስትዮ ከምቲ ዝብልናዮ፣ መንጎ ደቂ ኣንስትዮ ከምዚ ዝኣመሰለ ተፈጥሮ ስለ ዘሎ ክረኣያ፣ ክነኣዳ፣ ክፍለጣ፣ እቲ ንሳተን ዝገብርኦ ዘለዋ ጻዕሪ፣ ጠይብ፣ ተሸላሊመን ጸቢቐን ገለ ቀርባ እንከሎ ኣብ መንጎ ካልኦት ሲ እቲ ክዳነን ዘሎ እቲ እንታይ ዝበሃል ዘሎ ክነኣድን ከብል ነው፣ ምሽ ከገርም፣ ጠይብ፣ እቲ ብካልኦት ያኒ እቶም ካልኦት ሲ ክግረሙ ክርእይዋ እንከሎ ገለመታት እዚ ድሌት፣ ሓደ ተፈታዊ ዝኣመሰለ ድሌት ኣብ ጓል ኣንስተይቲ ስለ ዘሎ፣ እዚኢታት እውን ንባዕሉ ሲ ሙምኪን ሓደ፣ ያኒ ሓደ እዋንስ ኣብ ሽግር ከእትዋ ክእል እታ ጓል ኣንስተይቲ። ብከምኡ ዝኣክል እዚ ናይ ጨጉሪ ምግራፍ፣ ናይ ቆርበት ዘሎ ብዙሕ ዓይነት ናይ ሕማማት፣ ኣደምሶን ማዳ ኣብ ገጽ ዝክራ እንድሕር ኮንካ፣ ሰይድና ሙሓመድ ሰለላሁ ዐለይሂ ወሰለም ኣብ ሓደ መጅልስ ኮፍ ኢሎም እንከሎ ሓንቲ ሰበይቲ ሕልፍ ኢላ ኢሎም ረሱሉላህ ሰለላሁ ዐለይሂ ወሰለም፣ ያኒ፣ استرقوا لها فإن فيها الصفعة፣ ወይ ድማ ያኒ ነዚኣሲ መን ኣሎ፣ ያኒ ሩቅያ ዝገብረላ መን ኣሎ ብቁርኣን ዝፍውሳ ነዛ ሰበይቲ እዚኣ? ኣብ ገጻ ርእየዮ ኣነ። ሰፍዓ ማለት ድማ ከምዚ ማዳ ማለት እዩ። ብገጽ ሕብሪ ንእሽተይ፣ ያኒ፣ ወይ ድማ በዚ ሸነኽ ድዩ ወይ ድማ ብማእከል ገጽ ናይ ወዲ ሰብ፣ ጠይብ፣ ከምዚ እቲ ሕብሪ ናይታ ቆርበት እቲኣ ቅይር ይብል፣ ይኣማ ይፅልም፣ ይኣማ እቲ ሕብሪ ፍልይ ዝበለ ካብቲ ካልእ። እዚ ኣሰፍዓ ይበሃል ማለት እዩ። ከምቲ ዝበሉ ሙሓመድ ሰለላሁ ዐለይሂ ወሰለም፣ እዛ ሰፍዓ እዚኣ ማዳ፣ ጠይብ፣ ካብ ምንታይ እዮም ኣቢሎማ? ደሚቶማ ሰለላሁ ዐለይሂ ወሰለም ብዓይኒ ሰብ ስለ ዝመፀ ወይ ድማ ብዓይኒ ሰብ ዝመፀ ስለ ዝኾነ፣ ብኸምኡ ድማ እተን ኣሕዋትና፣ እተን ደቅና፣ እተን ኣዴታትና ንብለን ማለት እዩ፣ ኩሉ ግዜ ተጠንቀቓ ኢኽን። ኣብ መንጎ ካልኦት ዘለዋ ወይ ድማ እኩብ ዝኣመሰለ ዘለዎ ሰባት ግድመታት እንተ ደኣ ክትብላ እንድሕር ኮንክን፣ ያዕኒ ትሕወሳ እንድሕር ኮንክን፣ ኩሉ እቲ መከላኸሊ ዘሎ ንዓኽን ዝጠቕመክን ኣብ ከምዚኢታት፣ እንታይ ይብሉ፣ መስሉ እንከለዉ፣ ጠይብ፣ ያዕኒ ዑማኽ ናይ ጥዕና፣ ጠይብ፣ ካብ ክንዲ ጎቦ ዝኸውን መድሓኒት ትበልፅ። ሓደ ሰብ ድማ ማለት እቲ ሰብ ዋላ ንእሽተይ መከላኸሊ እንድሕር ደኣ ገይሩ፣ እዛ ንእሽተይ መከላኸሊ እዚኣ ትገብራ ትበልፀካ ንስኻ፣ ኣክንዲ ዳሕራይ እንተ ደኣ መከላኸሊ ዘይገበርካ ንስኻ፣ ጠይብ፣ ምስ ተጎዳእካ፣ ምስ ተሓሰኻ፣ ድሕሪኡ ስዒቡ ዝመፅእ እዚ ዘይበሃል ኣፋውስ፣ እዚ ዘይበሃል ሓካይም፣ እዚታት ኩሉ፣ ጠይብ፣ ኣይክጠቕመካን እዩ። መዓሉ እቲ ፃዕሪ ድሕሪኡ ትገብሮ ዘላ፣ ጠይብ፣ ክንዲ እታ ፃዕሪ ንስኻ መከላኸሊ ትገብራ ኣይትኸውንን እያ። ግን ደኣ ኸኒ እንታይ ኣለካ ንስኻ ኣብ ከምዚኢታት ዝኣመሰለ ዘውድቕ? ፈተ ጨጉሪ ምርጋፍ፣ እዚ ስብር ስብር ምባል ኣብ ደቂ ኣንስትዮ ንሪኦ ማለት እዩ። ንሓንሳብ ኣብ ቆርበተን ገለ ዝረኣይ ዚኢታት፣ ጠይብ፣ ካብቲ ምልክታት መከላኸሊ ምልክታት ናይ ምልክታት እዩ። ኦኬ፣ ባረከላ ፊክ ሸኽ ኣቡ ሓኒፋ። እንሻኣላ መሰጋገሪ ኣላትና ክንምለስ ኢና። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። ክቡራት ተዓዘብቲ፣ ቴሌቪዥን ሰላም በዚ ዝስዕብ ቀጥታ ፈነው ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ስም ናይ ቻናል ሰላም ቲቪ፣ ሱሄል ሳት ካልኣይ 11310 ቨርቲካል፣ ሲምቦል ሬት ወይ ከዓ ደረጃ ምልክት 3000። ኣስላማይ ኣብ ደገ ስላማ እየ፣ ኣብ ውሽጢ ስላማ እየ፣ ክሸይጥ ከለኹ ስላማ እየ፣ ምስ ሰብ ክራኸብ ከለኹ ኣስላማ እየ። ካብቲ ዲን እስላም ኣየብልን እየ ማለት ኣይፍለይን እየ። ተኣማንነት፣ ፍርቂ ተኣማንነቶም ንኤርትራ፣ ፍርቂ ተኣማንነቶም ከዓ ንኻልኦት ንኢትዮጵያን ንትግራይን ዝኾኑ ኣብ ውሽጡ ጸኒሖም ነቲ ናይ ደላይ ፍትሒ ቃልሲ ክጎትዎ ስለ ዝጸንሑ እዩ። እቲ ቀዳማይ ዔብ ወዲ ሰብ ዘለዎ ከልግሶ ዝግባእ ድንቁርና እዩ። ዲን እንዳገበርና ከለና፣ ኣጅር እንዳደለናስ ከመይ ጌርካ ከምዚ ኣይትግበሩ ትብለና ኣለካ ኢሎም ኣይቅበሉኻን እዮም። ከቢድ እዩ፣ ግን ቃልሲ ድማ ኣይተርፍን እዩ። ዝተፈተና ዓለት ኢና፣ ዝተፈተና ተኣሽሙ ኢና። ካብ ዝኸፍእ ድማ ኣሎ ክብር፣ መን ከማና፣ ትዕቢት፣ መን ከማና። እዚታት ኩሉ ሕማም ናይ ልቢ እዩ፣ ሕማም ናይ ነፍሲ እዩ። ፈቲና ጸሊና ሓደ ሓቂ ኣሎ። እንታይ እዩ እሱ ኸዓ? መንግስቲ በይኑ እዩ፣ ሃገር በይና። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና። ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ኣርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸዓ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪጸ ከምጽእ እየ። ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም የራኽበና። ሰላም ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሕጂ እውን ምሳይ ሸኽ ኣቡ ሓኒፋ ኣሎ። ሰላም ዓለይኩም ወራህመቱላሂ ወበረካቱ። ሸኽ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። መርሓበን። እንሻኣላህ ተመሊስና ኣለና። ሸኽና፣ ምናልባት ኣብቲ ክትብሎ ዝጸናሕካ፣ ኣነ እንታይ ኣብዚ ሕቶ ዘለኩም፣ ድሕሪ ዝኾነ ዓይነት ሰብ ሕቶ ኣለዎ ኮይኑ ይጽሓፈለይ እንሻኣላህ። ንኹላትኩም ከዓ ሰላም እንዳበልና ኢና። ኣቡ ሓኒፋ፣ ጠይብ፣ ሕጂ መፍትሒኡ ብፍላይ ድማ ኣብዚ ናይ ምልክታት ብዙሕ ምናልባት፣ እቲ ምልክታት እውን ካብዚ ንላዕሊ ክኸውን ይኽእል ይኸውን። እቲ ሰብ ዝሪኦ ብውሽጥን ብደገን፣ ብፍላይ ድማ ሰብ ሓዳር እውን ንበይኖም ዝርእይዎ ነገራት ክህልው ይኽእል። ስለዚ ብሰፊሕ እውን ክንሕዞ ንኽእል ኢና። ግን ኣብቲ ካልኣይ ክፋል ምናልባት ከይሓልፈና፣ ነዚ ንብሎ ዘለና ሕጂ ብፍላይ ድማ ናይ ዓይኒ እኮ ርኢናዮ ነርና። ናይ ሓሰድ ብፍላይ ብኸመይ መልክዕ እዩ ክዕለጅ ዘለዎ? እንታይ እዩ ዕላጁ? ኣብቲ ዕላጃት እንተተዛረብና ምናልባት እዩ። بارك الله فيك. الحمد لله وكفى والصلاة والسلام على عبده الذي اصطفى. طبعا እቲ ናይ ምልክታት፣ ኣደምሶን፣ طبعا፣ ብዙሕ እዩ፣ ብጣዕሚ ብዙሕ እዩ። ማለት እውን ነታ ናይ ሎማዓንቲ ዛረበላ ደሊና ዘለና፣ ምስኣ ዝካየድ ደኣለይ ሓደ ሓደ እምበረይ ኣብ ገዛኻ ዝረኣይ ዓይነት ናይ ምልክታት ናይ ሓሰድ ኣሎ እንድሕር ኮይኑ፣ ኣብ ስራሕካ፣ ኣብ ኣካይዳኻ፣ ኣደምሶን፣ ጠቢዓ ናይቲ ወዲ ሰብ፣ ለንቅነ ከመይ ኣሎ፣ ያኒ እቲ ትህኪት ዘሎ፣ እቲ ንሓንሳብ ብዙሕ ነገራት ክትገብር ኣይትፈቱን፣ ያኒ፣ ድቃስ፣ ብዙሕ ምፍታው፣ ብዛዕባ ናይ ስራሕ ይኹን ወይ ድማ ተማሃራይ ኮይኑ ብዛዕባ ናይ ትምህርቲ ገለ ከሎ፣ ልቡ ዕብስ ብሎ ይጸልእ፣ ከንብብ እንከሎ ኣይርድኦን፣ ኣይስተባህልን፣ እዚታት ያኒ ኣብ ዝተፈላለዩ ነገራት ሲ ብዙሕ ምልክታት ክህልዎ ይኽእል እዩ። ግን ደኣ ብጠቕላላ ሓንቲ ነገር፣ ብዛዕባ ናይ ዓይኒ ክንርዳእ ደሊና ዘለና መብዛሕትኡ እቲ ምልክታትን ዓላማታትን ሲ ናይ እንታይ ዝበሃል ኣይኮን፣ ናይ ውሽጣዊ ከምዚ ካልእ ሕማማት ገለመታት ኣይኮነ። መዓኑ ሓደ ካብቲ ምልክታት ብዛዕባ ናይ ሕማም፣ ጠይብ፣ ብዝሒ ናይ ሕማም ኣደምሶን። ኦኬ፣ ሓደ ሰብ ብዛዕባ ናይ ገለ ክብል፣ ያኒ፣ ክሽገር ቀንዩ፣ ኣፋውስ ይወስድ፣ ገለመታት፣ ድሓር ንዓ እሳ ዝክ ኣይበለትን ከላ ናይ ከብዲ፣ ዳሕራይ ድማ ናይ ፍሕኛ፣ ናይ ገለ ካብ ሕማም ናብ ሕማም ናብ ሕማም። እዚታት እንድሕር በዚሑ ሓደ ሰብ፣ ክጥንቀቐሉ ዝግብኦ ወይ ድማ ክስተባህለሉ ዝግብኦ ካብ ዓይኒ ሰብ ክኸውን ይኽእል። ያኒ ሓደ ሰብ ሓንቲ ሕማም ይሓምም፣ ኦኬ፣ ሙምኪን ነዊሕ ተጨንቆ ተብሎ፣ ገለመታት፣ ኣፋውስ ወስደላ ይሓዊ ሙምኪን። ግን ጠር፣ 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 ናብ ሓንቲ እንታይ እዩ ዝበሃል ሕማም፣ ናብ ሓንቲ ሕማም፣ ሕማም፣ ናብ ሓኪም፣ ናብ ሓኪም፣ ገለመታት፣ እዚታት ሙምኪን ምልክታት እንታይ እዩ ዝበሃል ክኸውን። ጠይብ፣ ሕጂ እዚታት ኩሉ ናበይ ይወስደና ማለት እዩ? ብዛ ሕቶ ንስኻ ዘልዓልካያ ኣደምሶን። ጠይብ፣ ኦኬ፣ ከምዚኣ ኮይና ወላ ከምቲኣ ኮይና ወላ ሓደ ሰብ ሙምኪን ብዙሕ ዓላማ ምልክት ይህልዎ ኸውን፣ ግን እሱ ኸ ይስተባህለ። ዓይነት ሰብ ከም ዘለዎ። ጠይብ፣ ብጠቕላላ ሲ እንታይ እዩ እቲ ዕላጅ ናቱ ወይ ድማ እንታይ እቲ ፈውሲ ናቱ፣ እንታይ እቲ መድሃኒት ናቱ? ቁርኣንን ከምኡ ድማ እቲ ኣድዕያ፣ ዱዓ ዝገብሮ እቲ ሰብ፣ እዚኣተን ብቐንዲ ማለት እዩ። ካልእ ስዒቡ ዝመፅእ ሓደ ሓደ ነገራት ክህሉ ይኽእል እዩ፣ እንሻላ ተዓላ ብመንገዲ ነንጠቕሶ። እቲ ዝቕራእ ቁርኣን፣ ጠብዓን ቁርኣን ኩሉ ብምሉኡ ካብ መጀመርትኡ ክሳብ መጨረስትኡ ኩሉ፣ ያኒ ከምቲ ዝበለና ረብል ዓለሚን ስብሓን ወተዓላ ሽፋእ እዩ። ወብቲ ናይ መጀመርታ ኣደምሶን ብዛዕባ ናይ ሽፋእን ናይ ደዋእ፣ ሽፋእ ክበሃል እንከሎን ፈውሲ እዩ መድሃኒት ክበሃል እንከሎ ዘሎ ፍልልይ እዚታት ቅድሚ ሕጂ ጠቒስና ነርና። ግን ደኣ ከም ንእግሪ መገድና እንሻ ኣላህ ተዓላ ዝኾነት ነገር ረብል ዓለሚን ስብሓን ወተዓላ ሽፋእ እንድሕር ኢልዋ ኣብ ቁርኣን፣ ከም በዓል መዓር ረብል ዓለሚን ስብሓን ወተዓላ ሽፋእ ኢሉና፣ ቁርኣን ሽፋእ ኢሉና። ሰይድና ሙሓመድ ሰለላሁ ዐለይሂ ወሰለም እቲ ሱና ናቱ እታ ሓበ ሰውዳ ንብላ ማለት እዩ፣ ሓበ ሰውዳ ዝብልዎ ብዓድና፣ ከምኡ ድማ ማሕጎማ፣ ከምኡ ድማ ማይ ዘምዘም፣ ዘይቲ ናይ ዘይቲ ዘይቱን፣ ቁርኣን ባዕሉ ኢሎምና ረሱሉላሂ ሰለላሁ ዐለይሂ ወሰለም ሽፋእ እዩ። እዚታት ሕጂ ሽፋእ ክበሃል እንከሎ ንስኻ ኣብ መርመራ ኣብፂሕካ እዚ ነገር እዚ ብመፅናዕቲ እንታይ እቲ ጥቕሚ ዘለዎን ዘይብሉን ገለመታት ክትፈልጦ እንተ ደኣ ተፈሊጡ ኣልሓምዱሊላህ፣ ተዘየሎ ግን ወላ ንክትፈልጦ ሲ ሙምኪን ኣየድልየካን። ለኣኑ እቲ ሸርዒ ናትካ፣ ረብል ዓለሚን ስብሓን ወተዓላ ከምኡ ድማ እቲ ልኡኽ ናቱ፣ ጠይብ፣ ኣሕፅር ኣቢሎም እዚኣተን ኣፋውስ እየን፣ እዚኣተን ፈውስታት እየን። ግን ደኣ ከመይ ዓይነት ናይ ፈውሲ? ፈውሲ ከምቲ መድሃኒት ዝበለና ረብል ዓለሚን ድዋእ ጥራይ ኣይኮነሲ፣ ወይ ድማ ረሱሉላህ ሰለላሁ ዐለይሂ ወሰለም ዝበሉና እዚኣተን ሽፋእ። ሽፋእ ንኩሉ ሕማም ዝፍውሳ እየን ማለት እዩ። ዝኾነ ሽፋእ ተባሃለ ድዋእ ክትብል እንከለኻ እዚኣ መድሃኒት እያ። መድሃኒት ንሓንቲ ተወሰነት ዓይነት ናይ ሕማም ትፍወስ፣ ንዓ ጥራይ እዛ እንታይ ዝበሃል ጥቕሚ ናታ ዘብል ማለት እዩ። ያኒ ዝፍለይ ግን ሽፋእ ክበሃል እንከሎ ሓደ ነገር ንኩሉ ዝጠቓልል። ፈብኸምኡ ዝኣክል እቲ ቁርኣን ብምሉኡ ካብ መጀመርትኡ ክሳብ መጨረስትኡ፣ ያኒ ሽፋእ እዩ። ዝኾነ ንስኻ ሓፊዝካዮ ዘለኻ ወይ ድማ እታ ሓፍትና ሓፊዛተን ዘላ ንሳተን ብንያ ናይ ሽፋእ እንሻላ ብኢዝኒላህ ዓዘ ወጀል። ግን ቀንዲ ሱረት ኣልፋቲሓ፣ እተን ቀዳሞት ሓሙሽተ ኣያ ናይ ሱረት ኣልበቀራ ዘለዋ ማለት እየን። ከምኡ ድማ ኣየት ኣልኩርሲ፣ ከምኡ ድማ እተን ናይ ክልተ መጨረስታ ዘለዋ ኣያት ኣብ ሱረት ኣልበቀራ፣ ኣመነ ረሱሉ ቢማ ኡንዚለ ኢለይሂ ምን ረቢሂ ወልሙእሚኑን ኩሉን ኣመነ። እዚኣ ክልተ ኣያ እዚኣተን ኣብቲ ናይ መጨረስታ ናይ እንታይ ዝበሃል ዘለዋ ማለት እየን። ከምኡ እንድሕር ደኣ ተኻኢሉ ሱረት ያሲን፣ ሱረት ሳፋት፣ ከምኡ እተን ናይ መዓውዛት ዘለዋና ሰለስተ፣ ቁል ሁወ ላሁ ኣሓድ፣ ቁል ኣዑዙ ቢረቢ ልፈለቅ፣ ወቁል ኣዑዙ ቢረቢ ናስ፣ እዚኣተን እኹላት እየን። ሓደ ሰብ ክቐርአን እንከሎ ናብ ነፍሱ ኣይ ዱዓ ገይሩ፣ እሽፊ ኣንተ ሻፊ ላ ሽፋ ኢላ ሽፋ፣ ሽፋኡን ላ ዩጋዲሩ ሰቀማ። ኣብዘን ኣእዳዉ ቱፍ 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 ኢሉ ብድሕሪት በዚ ጀሚሩ፣ ጠይብ፣ ሙሉእ ሰውነቱ ይደርስ። ብዝያዳ ድማ ዝኾነ ዓይነት ናይ ያኒ ቃንዛ ገለ ኣለዎ እንድሕር ኮይኑ ኣብ ሰውነቱ፣ እታ ተቆንዝዎ ዘላ ኣካል እታ ኢዱ፣ እታ የማነይቲ ኢድ ኣብኣ ገይሩ ሸውዓተ ግዜ እዛ ዱዓ እዚኣ የበላ ማለት እዩ፣ ይደጋግማ። ብስሚላህ፣ ኣላሁመ ረቡ ናስ፣ ኣዝሂብ ልባእስ፣ እሽፊ ኣንተ ሻፊ፣ ላ ሽፋ ኢላ ሽፋኡክ፣ ሽፋኡን ላ ዩጋዲሩ ሰቀማ። ጠይብ፣ ብስሚላህ፣ ብስሚላህ፣ ያኒ ብስሚላህ። ኣላሁመ ረቡ ናስ፣ ኣንታ ፈጣሪ ናይዚ ዓለም እዚ፣ ጠይብ፣ ናይ ደቂ ሰብ ኩነታት ያኒ ትውግኖን ተካይዶን ተመሓዳድሮ። ኣላሁመ ረቡ ናስ፣ ኣዝሂብ ልባእስ፣ ነዚ ንዓይ ዝቐንዝወኒ ዘሎ፣ ነዚ ሕማም ያኒ ኣሕሚሙኒ፣ ክኣልዮን ከልግሶን ክፍውሶን ዝኽእል ከምዘየለ ስለ ዝኣምን፣ ኣንታ ረብል ዓለሚን ናባኻ ተጸጊዐ እዛ ሕማም እዚኣ። ራእይ እስኻ ብዱዓ፣ ምሽ ንሓንሳብ ገሊኦም ኣለዉ ኦፕሬሽን ዘብሉ፣ ያኒ እንታይ ዝበሃል ዓመልየ የድልዮ ኣድምሶን ነታ ሕማም ናቱ ከተብል። ሓደ ኣፋውስ፣ ሓደ ያኒ ውጋእ። በቲ ሓደ ሸነኽ ድማ እዚ ፈውሲ እዩ። ንሕና ኣብ መብዛሕትኡ እዋናት፣ ያኒ ስብሓንላህ፣ We become so materialistic። ንሕና ከምዚ እንታይ ዝበሃል ንኸውን፣ ምሽ ኣለካ ከምዚ ማቴሪያሊስቲክ፣ በጀካ ብድህሱስ፣ በጀካ ብዝተሓዝ ነገራት እዚ ኮይኑ እምበር ብካልእ ክንጥቀም ኢና ኢልና እዚ ንኣምን ሰባት ንኸውን፣ ስብሓን ኮይና ኣብዚ ናይ መጨረስታ ንሕና ኢላ መርፍእ ክውግእ ኣለዎ ሓደ ሰብ፣ ኢላ ከኒና ክወስድ ኣለዎ ክሓዊ። እዚ ዝኣመሰለ ዓይነት ናይ እምነት ጌጋ እዩ። እቲ ዘሕዊ ረብል ዓለሚን ስብሓን ወተዓላ ንሓንሳብ ብዱዓ፣ ንሓንሳብ ብሰደቃ፣ ንሓንሳብ ብማይ፣ ንሓንሳብ ብዘይቲ ምልካይ፣ ንሓንሳብ ቁርኣን ቀሪእካ፣ እዚ ኩሉ ኣፋውስ እዩ ረብል ዓለሚን ስብሓን። በል እዚ እቲ ዝበለፀ ኣፋውስ ረብል ዓለሚን ስብሓን ወተዓላ ሂብና ዘሎ። ብኸምኡ እዛ ዱዓ እዚኣ፣ ጠይብ፣ ኣብታ ትቕንዝዎ ዘላ ኣካል፣ ጠይብ፣ እቲ ኣይዱ ገይሩ፣ اللهم رب الناس أذهب البأس اشف أنت الشافي፣ ኣንታ ረብል ዓለሚን፣ ጠይብ፣ እስኻ እኮ ኢኻ ተሕዊ፣ በጀካኻ ዘሕዊ የለን። በጀካኻ፣ ስብሓንላህ፣ ንሕማምን ገለመታትን ዝኣሊ የለን። طيب، أذهب البأس، اشف أنت الشافي، لا شفاء إلا شفاؤك، شفاء لا يغادر سقما. طيب، እንታይ ኢና ንብሎ፣ ማንም ሕማም ድሕኡ ዘይተርፍ፣ ሃበኒ፣ ኣሕውየኒ ኢኻ። ማንም ዝኾነ ዓይነት ተቐንዝዎ ካየትረፍ ካብቲ ኣካላት ኢልካ እንቶም ረብል ዓለሚን ስብሓን ወተዓላ ዱዓ ትገብር። ከምኡ ድማ እንተ ደኣ ንስኻ ንኻልእ ትገብረሉ ኣለኻ ሩቅያ ኣደምሶን፣ ሓንቲ ካብተን ተወሳኺ ትብለን ማለት እዩ። طيب، الله العظيم رب العرش الكريم أن يشفيك 10 ግዜ። أسأل الله العظيم رب العرش الكريم أن يشفيك ኢልካ ዱዓ እዚኣ ድማ ተወሳኺ ኣብቲ ልዕሊ ኩሉ ዝዘከርናዮ ቁርኣን ምቕራእን እቲ ካልእ ኣድዕያ ዘሎ ገለ ተወሳኺ ኣደምሶን። እስኪ ምሳ ኣቡ ሓኒፋ ምናልባት ቅድሚ እታ ተወሳኺት ናት ሕጂ ትብለና ዘለኻ እንሻላ ምስኣ ሓዊስካ ነዘን ሕጂ ንብለን ዝፀናሕና ምሽ ኣቐዲምና ዝተፈላለየ ምልክታት ንብል ነርና እሞ እቲ ምልክታት ናይ ዓንተወይ ዝገለፅናዮ፣ ነፍሲ ወከፍ ምልክት፣ ነፍሲ ወከፍ ናታ ዝኾነ ዝቕራእ ነገር ኣለዋ ድዩ ወይሲ ብሓባር እዩ ሓደ ቁርኣን ኢና ክንቀርእ? ላላ፣ ኩሉ እቲ ናይ ቁርኣን ናይ ዓይኒ እሳተን እየን። ንኩሉ ንበሎ ሕጂ ጠብዓን ኣብ ናይ ስሕር፣ ጠይብ፣ ዝቕራእ ንበይኑ ኣሎ። ናይ ዓይኒ ብጠቕላላ ደምሰ ናይ ኮነ ዓይኒ ኩሉ ሕጂ ዓይኒ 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 ወይ ድማ በሰር ወይ ድማ እንታይ ዝበሃል ኣብ ቁርኣን እንድሕር ኣላ ኮይና እዛ ቃል እዚኣ፣ ጠይብ፣ ካብቲ ብተመክሮ ተራእየን ተበለኖ። طيب، أم يحسدون الناس على ما آتاهم الله من فضله، وإن كاد الذين كفروا ليزلقونك بأبصارهم، ود كثير من أهل الكتاب لو يردونكم من بعد إيمانكم كفارا حسدا من عند أنفسهم። ሓሰድ ትብል፣ طيب፣ ዓይኒ ትብል ቁርኣን ተበለት ዘለዋ ንዓኣትን እንታይ ዝበሃል ኣብቲ ናይ ዓይኒ ምፍዋስ ገለ ንብል ንዝክረን ማለት እዩ። ዓብዪ ኣደምሶን። ብተወሳኺ እዚ ጋባ እንድሕር ተረኺቡ ኣይተረኸበን፣ ጠብዓን እንታይ ጋባ ንብሎ፣ ፍሬሽ ክኾን ኣለዎ። እንታይ ዝበሃል፣ ኣቡ ሓኒፋ ቁሩብ ቁርፅ ስለ ዝበለ እቲ ሙሉእ ሓሳባት ኣይትሰምዕን እስኪ። ሓራይ፣ እቲ ቆፅሊ ናይ ጋባ ክንዛረብ እንከለና ኣደምሶን፣ መብዛሕትኡ ሰብ ናይ ዓይኒ ገለ ዘለዎ ከም ኣፋውስ ገለ ክወስድ እንከሎ፣ ካብ ሹቕ ዝገዝእዎ ወይ ድማ ኣቢሎሞ ኣቐሚጦሞ ዝነበሩ ገዝኦም፣ እቲ እንታይ ዝበሃል እቲ ጥሑን፣ መብዛሕትኡ እዚኢታት ጥቕሚ የብሉን። እቲ ጥቕሚ ዘለዎ ቆፅሊ ናይ ጋባ እኮ ፈውሲ እዩ ከድና ብዛዕባ ናይ ስሕሪ ይኹን ወይ ድማ ናይ ዓይኒ ይኹን ኣደምሶን። ጠይብ፣ እቲ እንታይ ዝበሃል ሉስሉስ ቅንጥብ ኣቢልና ካብ እንታይ ዝበሃል ካብ ኦም ሽዑ ንሽዑ ድዩ ወይ ድማ ሙምኪን ንክልተ መዓልቲ ገለ ዝፀንሓ ኾና ካይነቐፃተን ኣዋፅልቲ እያተን፣ ግን ሽዓ ንሽዓ ቅጥብ ኣቢልካ፣ ጠይብ፣ ጭፍለቕ ጭፍለቕ ብእማን ኮይኑ ወይ ድማ እንታይ ዝበሃል ኮይኑ ብመውቀጢ ገለ ጭፍለቕ ጭፍለቕ ኣቢልና እቲ ቀንዲ ቀንዲ ጠቓሚ ዝኾነ ኣብ ከምዚኢታት ዘሎ እቲ ማይ ጽማቕ ዝወፅእ ካብዘን ቆፅላ ቆፅልቲ እዚኣተን እሱ እዩ። እዚኣተን ፈውሲ ኣይረኸብናን ዝኾነ ካልኦም። እቲ ቀንዲ ዝበልናያ እታ እንታይ ዝበሃል እያ ስድር። طيب ولكن كمان حتى እቲ ስድር ኣሱን ላብ እንታይ ዝበሃል ከም ፈውሲ ዓይነት ኣብ ቁርኣን ወላ ኣብ ሱና ጥቕሲ ይብሉን። እዚ እጅትሃድ ናይቶም ዳሞት ዑለማ እንታይ ዝበሃል ዝነበረት ስለ ዝኾነት ዝኾነት ካልእ ካብቲ ንሕና ዝረኣናዮ ማለት እዩ ጥቕሚ ዘለዎ እውን እንተ ደኣ ዘይተረኸበት ሳቕ እታ ቀዳመይቲ ነምበር ዋን ዘላትና طيب እታ እንታይ ዝበሃል እያ እታ ቆፅሊ ናይ ጋባ ኣይተረኸበን። ደሓን ዋላ ናይ ቃላሚጦስ ኣሎ እንድሕር ኮይኑ طيب ቀጠልያ ዝኣመሰለ ቆፅሊ ኣሎ ዝበሃል መስተ ናይ ዓይንን ናይ ሳሕርን ኣፋውሳን ነብሎ ማለት እዩ። እሳተን ተወቂጠን ኣብ እንታይ ዝበሃል ነብለን ማለት እዩ። طبعا ሰለስተ ወይ ድማ ሓሙሽተ ወይ ሸውዓተ طيب ካብዘን ኣዋፅልቲ እዚኣተን ቁፅሪ ናተን ማለት እዩ። ዊትር طيب ዊትር ክንብል ከለና ዝኾነ ዝውዳእ ቁፅሪ ማለት እዩ። ሓደ፣ ሰለስተ፣ ሓሙሽተ፣ ሸውዓተ፣ ትሽዓተ ከምኡ እንዳበልካ 11 ከምኡ እንዳበልካ ከምኡ ድማኒ እዚ ኣብዘን ናይ ኣቋፅልቲ እዚኣተን ክንደይ ኢና ክንደይ ሓባ ኣብዚኣተን ንወስድ ገለ ክብለካ እንከሎ ሓደ ሰብ ትብሎ ሸውዓተ بإذن الله عز وجل ቁንጥብ ቁንጥብ ኣቢልካ ቀጠልያ ዝኾና طبعا እቲ ኣቋፅልቲ እንታይ ዝበሃል ንሕና ዘለና ቦታታት ገለመታት ዝተፈላለየ ዓይነት ሕብርታት ዘለዎ ክኾን ይኽእል እዩ። ብጫ ኣሎ። طيب እስኻ እተን ቀጠልያ ዝኾና ድሕሪ ኣኪብካ እሳተን ቀጠልያ ደሚቕ ዝኾነ ቀጠልያ ነው። እሳተን እንታይ ዝበሃል ኣለዎ ማለት ዩድ በሃል ማኒ እንታይ ዝበሃል እንታይ ዝበሃል anyway እቲ ፅማቕ ናይዚ ቆፅሊ እዚ ብጣዕሚ ጥቕሚ ዘለዎ ስለ ዝኾነ ንዓተን ጭፍልቕ ጭፍልቕ ኣቢልና ኣብ ማይ ከምዚ ሻንኬሎ ወይ ገለ ዳሕራይ ኣብኡ ንቐርብ ማለት እዩ። እተን ዝበልና طيب ኣቡ ሓኒፋ እዚ ኩሉ ኣብ ዝተፈላለየ ቦታ ኣሎ። ሕጂ እዚ ስድር ማለት እዩ፣ ደረቕ ስድር ገሊኦም ስለ ዘይረኽብዎ ብፍላይ ኣውሮፓ ዘለዎ يمكن ኣይረኽቦን። ብከምኡ ተዳልዩ ዝሽየጥ ኣሎ። ንኣብነት ንሱ ጨሪሹ ይጠቅምን ክንብሎ ንኽእል ወላ ኣብ ማይ ኣተርኪስካ ድዩ? ወላሂ በቲ ኣነ ዝሪኦ ኣደምሶን ዳርጋ 80 ካብ ሚእቲ ጥቕሚ ናቱ ዝኸደ እዩ። ይነፍስ ማለት እዩ። ሆነ لأنه እተን ዘድልየና ዘለዋ እተን እንታይ ዝበሃል እኮ እየን፣ እተን ማይ ምስ በለ ንስኻ ምስ በልካ ምስ ወቐጥካዮ ወይ ድማ ምስ ጨፍለቅካዮ ዝወፅኣ ዘለዎ ማይ እንድሕር ነቒፁ እሳተን ከይደን እየን። እቲ ካልእ ከምዚ እና እዩ ዝኸውን። በቃ ምስ ተበለ ምስ ነቐፀ ተጣሒኑ ክንዲ እቲ እንታይ ዝበሃል ጠቕሙ ብሎ ወናይ ግድን ኣይኮነን ኢላ እዋኔ ናይ ግድን ኣይኮነን 100 ኣይበናን እዩ ማለት እዩ። እቲ ጥሉል እቲ ዝበለፀ እዩ ማለት እዩ። ኣይዋ ፈብከምኡ ዝኣክል እንድሕር ደኣ ዘይተረኸበ እንድሕር ተረኺቡ ይርከብ እንድሕር ኮይኑ እቲ ናይ ኣቋፅልቲ ናይ እንታይ ዝበሃል ናይ ጋባ ኣብቲ ንሕና ዘለና ከባቢ ገልባታት طيب ኣብ ካልእ ኣይንኸይድን ንዓኣተን እተን እተን ዘለዋና ማለት እዩ። እንድሕር ደኣ ዘይተረኸበ ኣብቲ ንሕና ዘለናዮ ከባቢ ካልእ ዝኣመሰለ ዓይነት ናይ ቆፅሊ ገለመታት ኣሎ እንድሕር ኮይኑ ዋም ገለመታት طيب ካብተን እንታይ ዝበሃል ዘሎ እዚ ጋና ፍሬሽ ዘሎ ዓይነት ናይ ቆፅልቲ طيب ممكن ኣለና እንድሕር ኮይኑ ገዛ ናይ ስድር ገለ ከምቲ ዝበልካ እቲ ድሩቕ ወይ ድማ ተጣሓነ ካብኡ ተእተናሉ الحمد لله خير على خير لكن እተን ቀንዲ ዘድልያና ንዓና እቲ እንታይ ዝበሃል እዩ ልስሉስ ዝኾነ ገና እንታይ ዝበሃል ጥሉል እንታይ ዝበሃል ዘሎ ቆፅሊ እሳተን እተን ቀንዲ ኣብ ሳንኬሎ ተጨፍለቕና ጭፍለቕ ኣቢልና ወጥ ወጥ ኣቢልና طيب ምስ ማይን ዘሎ ጌልማታት ኩላታ ነፍታ ሳንኬሎ እትወን ዳሕራይ ንቐርኣሉ እቲ እንታይ ዝበሃል እቲ ማይ ማለት እዩ። طيب ሱረት الفاتحة آية الكرسي መጀመርታ ናይ ሱረት በቀራ ዘለና እተን ቀዳሞ ሓሙሽተ ኣያት፣ ኣየተል ኩርሲ ናይ መጨረስታ ናይ እንታይ ይበሃል ናይ ሱረት በቀራ፣ ከምኡ እናበልና ሙምኪን እተን ሙዓውዛት። ጠይብ፣ ቱፍቱፍ ንብለሉ እቲ ማይ። ጠይብ፣ ካብኣተን እንድሕር ፅሩይ እንድሕር ኮይኑ ካብኣተን ንሰቲ ይቆርብትለይ። ጠይብ፣ እቲ ተረፍ ንሕፀበሉ። ከምኡ እንዳበልካ እንዳደጋገምካ እንዳደጋገምካ ብኢዝኒላህ ዓዘ ወጀል እቲ ኣሰር ናይ ዓይኒ ናይ ገለመታት ይኸይድ ማለት እዩ። ኣብ ዝሓለፈት እንታይ ዝበሃል ፕሮግራም እንታይ ኢልና ነርና ምስለካ፣ እታ ቀላል ዝኾነት ሓፃር ኣቋራጭ ናይ ዓይኒ ሰብ ያኒ ፈውሲ፣ ነቲ ንስኻ ዝጠርጠርካዮ ሰብ ውዱእ ግበረለይ ትብሎ ማለት እዩ። ጠይብ፣ ውዱእ ግበረለይ ኣብ ሻሕ። ጠይብ፣ እዘን ማይ ንሱ ውዱእ ዝገብረለን ኢዱ ተሓፂቡ፣ ኦኬ፣ ናይ ግድን ኣይኮነን ክጉፅጎፅ እያ ኣደም ሰና ኣብ ውዱእ። ጠይብ፣ ካብ ምጉፅጓፅን ኣፍንጫኻ ምፅራይ እቲ ሱና። ግን ኣብ ከምዚታት ሙምኪን ወላ እንድሕር ደኣ ንዓ ወላ ያኒ ፍንፍኖ እየ ገለመታት ኢሉካ እቲ ሰብ ትብል ድሓን ወላ ንዓኣተን ገዲፍካ፣ ጠይብ፣ እዳዉ ሓፅብ፣ ገፁ ሓፂቡ፣ ጠይብ፣ እዳዉ ብምሉኡ፣ እግሩ ሓፂቡ ኣብቲ እንታይ ዝበሃል ኣብቲ ጥሽቲ እቲ ወይ ድማ ናብ ሰንኬሎ ነዚኣተን ያኒ ነፍሲ ሕፅበለን እቲ ተጎዲኡ ዘሎ። ጠይብ፣ እዚኣተን ብልዖ። ኣላህ ይሰልመክ፣ ጀዛከላ ኸይረን። ምናልባት እታ ግዜ ኣቢላትና ኣላ፣ ካልእ መደባት ስለ ዘለና ብጣዕሚ የቐንየልና ንብለካ ሸኽ ኣቡ ሓኒፋ። እንሻኣላህ ድማ ዝመጽእ ዘሎ ብኻልእ ትሕዝቶ ክንራኸብ። ኣላህ ይሰልመክ። ከምኡውን ኩላትኩም ትከታተሉ ዘለኹም ተዓዘብትና፣ ዝኾነ ዓይነት ሕቶ እንድሕር ኣለኩም ሕተቱና፣ ክንምልሰልኩም ኢና። ሸኽና እውን ምሳና ኣሎ ማለት እዩ። ኣብ ዝመጽእ ዘሎ ትሕዝቶና ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።